جግንነት ብዘይ ምንም ፍርሒ ምንባር ማለት ኣይኮነን جግንነት እንዳፈራኻ ግን ፍርሒ ጠጠውከ በለካ ትደሎ ነገር መስራሕ ማለት እዩ ፍርሒ ኣብ ኣእምሮኻ ዝፍጠር ምስሊ ለውጢ ዝጻዋእ ስምዒት እዩ ነዚ ፍርሒ ንምቁጽጻር ክልተ መማረጺ ኣለካ እቲ ፍርሒ ተረዲኻ ምቅላስ ምቁጽጻር ወይ ድማ ኣብ ዘለኻዮ ኮፍ ምባል እዩ እቲ ካልኣይ ምርጫ ዝሓሸ ኣይኮነን ኮፍ ኢልካ ድማ ልመጽ ለውጢ የለን ዕቤት የለን እቲ ምርጫ ኣብ ኢድኻ እዩ ዘሎ ንፍርሒ ሎማዓንቲ ተበግሶ ወሲድኻ ንዝሓሸ ህይወት ገስግስ ኣብ ህይወትካ ብግልጽ ዝተቐመጠ ዓላማ ራእይ ሽቶ ተሃልዩኻ ዝባኽን ሰዓት የብልኻን ምክንያቱ ድማ ናይ ግዜኻ ናይኻ ህይወት ግዜ ብተግባር ተኸፋፊሎም ሽልማት ንምርካብ ይጽዕሩ ኣለዉ እዮም ብኣንጻሩ ዕላማ ዘይብሎም ናይ ግዜኻ ምብኻን ባህሪ ኣለዎም እዚ ድማ ምስልቻው ምንጽርጻር የምጽእ እሞ ሎማዓንቲ ግዜ ገንዘብ ምዃኑ ተረዲኻ ኣበይ ከም ትሕልፎ ጥንቃቐ ግበር